ግብሪ ሃዋርያት ምዕራፍ 4። እቶም ክልተ ንህዝቢ ክዛረቡ ከለዉ፣ ካህናትን ሓለቓ ቤተ መቕደስን ሰዱቃውያንን መጽዎም። ንህዝቢ ይምህሩን የሱስ ካብ ምዉታት ምትንስኡ የፍልጡን ስለ ዝነበሩ ኸኣ ሓረቑ። ኣእዳዎም ዘርጊሖም ድማ ሓዝዎም። መስዩ ነበረ እሞ፣ ክሳዕ ንጽብሒቱ ናብ ቤት ማእሰርቲ ኣእተውዎም። ካብቶም ነቲ ዘረባ ዝሰምዑ ብዙሓት ግና ኣመኑ። ቁጽሪ እቶም ሰብኡት ድማ ኣስታት 5000 ኮነ። ንጽብሒቱ ኣሕሉቖምን ዓበይቶምን ጸሓፍቶምን ኣብ የሩሳሌም ተኣከቡ። ምሳታቶም እውን ሃና እቲ ሊቀ ካህናትን ቀያፋን ዮሃንስን እስክንድሮስን ቤተሰብ ሊቀ ካህናት ዘበሉን ነበሩ። ንጴጥሮስን ዮሃንስን ኣብ ማእከል ደው ኣቢሎም ድማ፣ "በየናይ ሓይሊ ወይስ ብስም መን ኢኹም እዚ ዝገበርኩም?" ኢሎም ሓተትዎም። ሽዑ ጴጥሮስ መንፈስ ቅዱስ ተመሊኡ ከምዚ በሎም፣ ኣቱም ኣሕሉቕ ህዝብን ዓበይትን፣ ሎሚ ንሕና ብዛዕባ እቲ ንሓደ ስንኩል ሰብ እተገብረሉ ጽቡቕ ግብሪ ካብ እንምርመር፣ ንዕኡ መን ከም ዘሕወዮ ኸኣ ክትፈልጡ ካብ ደለኹም፣ ብስም እቲ ንስኻትኩም ዝሰቐልኩሞ፣ ኣምላኽ ግን ካብ ምዉታት ዘተንስኦ የሱስ ክርስቶስ እቲ ናዝሬታዊ፣ ብእኡ እዚ ብቅድሜኹም ጥዕዩ ደው ኢሉ ከም ዘሎ፣ ኣብ ኩላትኩም፣ ኣብ ኩሉ ህዝቢ እስራኤልን ይፈለጥ። እቲ ንስኻትኩም ነዳቕቲ ከም ገለ እኳ ዘይቆጸርኩሞ እሞ፣ ርእሲ እምኒ መኣዝን ዝኾነ እምኒ ንሱ እዩ። ብእኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ፣ ድሕነት ብኻልእ የልቦን። ትብዓት ጴጥሮስን ዮሃንስን ምስ ረኣዩ፣ ዘይተማህሩ ተራ ሰባት ምዃኖም ከኣ ምስ ተገንዘቡ፣ ገረሞም። ምስ የሱስ ከም ዝነበሩ ድማ ኣለለይዎም። እቲ ዝሓወየ ሰብ ምሳታቶም ደው ኢሉ ይርእይዎ ብምንባሮም ዝምልስዎ ኣይነበሮምን። ስለዚ ካብቲ ዋዕላ ክወጹ ኣዘዝዎም እሞ፣ ንሓድሕዶም ከምዚ እናበሉ ተማኸሩ። ኣሉ ክንብላ ዘይንኽእል ካብ ኩሎም ነበርቲ የሩሳሌም እተጋህደት ፍልጥቲ ትእምርቲ ብኣታቶም ተገይራ እያ እሞ፣ ነዞም ሰባት እዚኣቶም እንታይ ንግበሮም? ኣብ ህዝቢ ኣዝዩ ምእንቲ ከይውረ ግና፣ በዚ ስም እዚ ንሓደ ሰብ እኳ ከይዛረቡ ነፈራርሃዮም። ጸዊዖም ድማ፣ ብስም የሱስ ንሓደ እኳ ከይዛረቡ ወይ ከይምህሩ ኣዘዝዎም። ጴጥሮስን ዮሃንስን ግና፣ ካብ ንኣምላኽ ንዓኻትኩም ምስማዕ ኣብ ቅድሚ ኣምላኽ ቅኑዕ እንተኾይኑ ባዕላትኩም ፍረዱ። ንሕና ግና ብዛዕባ እቲ ዝረኣናዮን ዝሰማዕናዮን ምዝራብ ክንሓድግ ኣይንኽእልን ኢና ኢሎም መለሱሎም። ንሳቶም ከኣ ዘቐጽዕ ምኽንያት ስለ ዝሰኣኑ፣ ኩሎም እቶም ህዝቢ ድማ በቲ ዝኾነ ንኣምላኽ የሞግስዎ ብምንባሮም ስሊኦም ኢሎም መሊሶም ኣፈራሪሆም ፈትሕዎም። ከመይሲ፣ እቲ ተኣምር ምሕዋይ እተገብረሉ ሰብ ዕድሚኡ ልዕሊ 40 ዓመት ነበረ። ምስ ተፈትሑ ኸኣ ናብ ሰቦም ከይዶም፣ ሊቃውንቲ ካህናትን ዓበይትን እንታይ ከም ዝበልዎም ነገርዎም። እዚ ምስ ሰምዑ፣ ብሓደ ሰሚሮም ድምጾም ናብ ኣምላኽ ኣልዒሎም ከምዚ በሉ፣ ኦ ልዑላዊ ጐይታ፣ ሰማይን ምድርን ባሕርን ኣብኡ ዘሎ ኹሉ ዝገበርካ ንስኻ ኢኻ። ብመንፈስ ቅዱስ ብኣፍ ኣቦና ዳዊት ጊልያኻ ከምዚ ዝበልካ እውን ንስኻ ኢኻ። ስለምንታይ ኣህዛብ ተናዊጾም፣ ህዝብታት ዝኸንቱ ሓሲቦም? ንየሆዋን ንቕቡኡን ክጻረሩስ ነገስታት ምድሪ ቆይሞም፣ ኣሕሉቕ ከኣ ብሓደ ተኣኪቦም። ብሓቂ ሄሮድስን ጶንጥዮስ ጲላጦስን ምስ ኣህዛብን ምስ ህዝቢ እስራኤልን ኮይኖም ኣብዛ ከተማ እዚኣ ነቲ ዝቐባእካዮ ቅዱስ ጊልያኻ የሱስ ንምጽራር ተኣኪቦም እዮም። እዚ ድማ እቲ ኢድካን ምኽርኻን ኣቐዲሙ ዝመደቦ ምእንቲ ክኸውን እዩ። ሕጂ ኸኣ፣ ኦ የሆዋ፣ ናብ ምፍርራሆም ቆላሕታኻ ግበር። ንባሮትካ እውን ብኹሉ ትብዓት ቃልካ ክዛረቡ ፍቐደሎም። ንምሕዋይ ከኣ ኢድካ ዘርግሕ። ብስም እቲ ቅዱስ ጊልያኻ የሱስ እውን ትእምርታትን ተኣምራትን ግበር። ምስ ተማህለሉ ኸኣ፣ እታ ተኣኪቦምላ ዝነበሩ ቦታ ተናወጸት። ኩላቶም ድማ ብመንፈስ ቅዱስ ተመልኡ። ቃል ኣምላኽ እውን ብትብዓት ይዛረቡ ነበሩ። ኩሎም እቶም ዝኣመኑ ድማ ሓንቲ ልብን ሓንቲ ነፍስን ነበሩ። ሓደ እኳ ንገንዘቡ ናተይ ኣይብልን ነበረ፣ የግዳስ ኩሉ ናይ ሓባር ነበረ። ሃዋርያት ከኣ ብዛዕባ ትንሳኤ ጐይታና የሱስ ብዓቢ ሓይሊ ይምስክሩ ነበሩ። ኣብ ኩላቶም ድማ ዓቢ ጸጋ ነበረ። ሓደ ሽግር እኳ ኣይነበሮምን። ከመይሲ፣ ኩሎም እቶም መሬት ወይ ኣባይቲ ዝነበሮም ንዕኡ ሸይጦም ንዋጋ እቲ እተሸጠ የምጽእዎ ነበሩ። ኣብ ኣእጋር ሃዋርያት ከኣ የንብርዎ ነበሩ። እዚ ድማ ንነፍሲ ወከፍ ከከም ዘድልዮ ይዕደል ነበረ። እቲ ብሃዋርያት በርነባስ እተባህለ፣ ማለት ወዲ ምጽንናዕ ዝትርጉሙ፣ ዮሴፍ ዝስሙ ሌዋዊ በዓል ቆጵሮስ ከኣ መሬቱ ሸይጡ ነቲ ገንዘብ ኣምጺኡ ኣብ ኣእጋር ሃዋርያት ኣንበሮ።